سلام طعنان نخلهم تختاتلتي يخون اندابلكو نابناي لمعنت مدبي كاتو عبناي لمعنتي مدبي كم تلمود نعخم نتختاتلتي يمهريو إلس حسبكو مدب حيزركم أمتسيلخو ناي لمعنتي مدبي زلعلو قدم هزي كسرح لكم زحاتتكم من مدب حيزلكم أمتسيلخو كاب ولفي قبر حبو ويدما سيغا نموزا زحقزوخم شوعات ميلاتات حيزلكم أمتسيلخو عب ولفي قبر حبو ويدما سيغا زلخم كاب ولفي موزا استشجركم سبات نعخم زخون مدبيو كي يحلفكم نز مدب حيزخ متس انتلخو 100% كاب زولفي كتوصو خم تخيلو بمتأممانيو سكاب ناي مدبي فتصامة حابيركم نتصنحو نزي channel حدش تسخونكم سبسكرايب بمقبارن نتا نايدو الملكت حانت شعب بمنكان استفلاليو ناي صوتاو ركب ناي طعنا كمون ناي حدارن ناي فقرن هيوت انفورميشن ترخبولو channel سدران خدكونو بخبرنا حتت مدبنا نابزحات بصحو بزحات حواتنا تمهرتي نخوصدلو لايك غيركم جمرو سدران سخونكمني دامسكنكو نا مدبي كملس اتقداماي كابول في قبر حبو ወይ ድማ ሴጋ ንኽትወፁ ዝሕግዘኩም ሓሳብ ኣብ ወልፊ ግብረ ሕቡእ ወይ ድማ ሴጋ ከም ዘለኹም ምእማን እዩ ቅድሚ ኩሉ ነገር እዚ ፀገም እዚ ከም ዘለኩም በዚ ወልፊ ከም ተተሓዝኩም ክተኣምኑለኩም ሓደ ሰባት ኣብ ወልፊ እንዳሃለኹም ንነብስኹም ትሽውድዎ ኢኹም ስለዝኾነ ፈለማ ከም ዝተወለፍኩም ክተኣምኑለኩም ቀፂልኩም ድማ ካብ ወልፊ ክትወፁ ከም ትኽእሉ እውን ክተኣምኑለኩም ካብ ወልፊ ንምውፃእ ከም ዘይትኽእሉ ተኣምኑ ሰባት ኣለኹም ኮይኑ ግና እዚ ጌጋ እዩ እዘን ቀፂልና ንሪአን ሓሳባት ብዝግባእ ሰሚዕኹም እንተፈፂምኩመን ካብ ወልፊ ምውፃእ ቀሊል ከም ዝኾነ ክትፈልጠለኩም ነዚ ድማ ፈለማ ክትኣምኑለኩም ኣብ መበል ካልኣይ ንሪኦ ካብ ወልፊ ግብረ ሕቡእ ንኽትወፁ ዝሕግዘኩም ድማ ናብ ወልፊ ግብረ ሕቡእ ዘእትውኩም ነገራት ክትርሕቕዎም ኣለኩም ናብ ግብረ ሕቡእ ወይ ድማ ሴጋ ተኣትውሉ ምኽንያታት ካብ ሓደ ሰብ ናብ ሓደ ሰብ ዝተፈላለየ እዩ እቲ ቀዳማይ ስቴፕ ክኸውን ዘለዎ ድማ ነዚኦም ፈሊኹም ምፍላጥ እዩ ናብ ግብረ ሕቡእ ንኽትኣትዉ ዝገብርኹም ነገራት እንታይ ከም ዝኾኑ ፈሊኹም ብምፍላጥ ክተጥፍእዎም ኣለኩም ንኣብነት ናይ ፆታዊ ርክብ ፊልምታት ምርኣይ እንተኾይኑ ናይ ፆታዊ ርክብ ፊልምታት ምርኣይ ደው ክተብሉ ኣለኩም ኑድ ዝኾኑ ፎቶታት ምርኣይ ናብ ግብረ ሕቡእ ዘእትወኩም እንተኾይኑ እውን ነዚ እውን ክተጥፍእዎ ኣለኩም ኣብዚ ሕዚ ግዜ ቴክኖሎጂ ሒዙልና ዝመፀ ፀገም ኣሎ ንስልክና ከፊትና ብቐሊሉ ክንሪኦም ንኽእል ኢና ስለዝኾነ ንስልክና ኣርሒቕና ብምቕማጥ እውን ነዚ ስቴፕ ክንጅምሮ ንኽእል ኢና ንኣብነት ስልክና ምሳና ሒዝናዮ ብዘይምድቃስ ወይ ድማ ካብ መደቀሲ ክፍልና ብምርሓቕ ካብዞም ናይ ፆታዊ ርክብ ፊልምታትን ኑድ ፎቶታትን ክንርሕቕ ንኽእል ኢና ካብዚ ብተወሳኺ ድማ ግብረ ሕቡእ ወይ ድማ ሴጋ ተፈፅሙሎም ዝተፈላለዩ ኢንስትሩመንት ክህልው ይኽእሉ እዮም ነዚኦም እውን ብምሽንዳው ነዚ ስቴፕ ክትጅምሩ ኣለኩም ኣብ ላፕቶፕ ኮምፒውተርኩም ናይ ፆታዊ ርክብ ፊልምታት እንተሃልዩ እውን ምጥፋእ ቀዳማይ ስቴፕኩም ክኸውን ኣለዎ ናብ ግብረ ሕቡእ ዘእትውኩም ኩሎም ነገራት ክተርሕቕዎም ኣለኩም ስልክኩም ዘሸግረኩም እንተኾይኑ እዘን ኢንተርኔት ዘይሰርሓ ንእሽተይ ስልክታት ንምሓዝ እውን ወሲንኩም ክትኣትዉ ኣለኩም ምክንያቱ እንታይ እዩ ግብረ ሕቡእ ንሂወትኩም ክጎድእ ዝኽእል ሕማቕ ግብሪ ስለዝኾነ እዩ ስለዝኾነ ውሳነኹም ንስልክኹም ብምቕያር እውን ክትጅምርዎ ትኽእል ኢኹም እቲ ካሊእ ናብ ግብረ ሕቡእ ከእትወኩም ዝኽእል በይንኻ ምዃን እዩ ምስ ሰባት ብምዃን ምስ ሰባት ግዜ ብምሕላፍ ካብ ግብረ ሕቡእ ክትርሕቑ ትኽእል ኢኹም ንኣብነት በይንኹም ገዛኹም ኮፍ ኢልኩም ፊልም ካብ ምርኣይ ሲኒማ ኣቲኹም ፊልም እንተትሪኡ ዝሓሸ ተመራፂ እዩ ሰባት ንምቕራብ እውን ዝበለፀ ሜላ እዩ ምስ ዝተፈላለዩ ሰባት ዘቀራርቡ ዝተፈላለዩ ምንቅስቓሳት ምግባር ኣድላይ ነገር እዩ ካሊእ ብሉፅ ሜላ ክሕብረልኩም ንኣብነት ሓደ ክልተ ሰሙን ግብረ ሕቡእ እንተዘይፈፂምኩም ንነብስኹም ብምሽላም ከተተባብዕዋ ትኽእል ኢኹም ንኣብነት ንዓርስኹም ሰዓት ብምሽላም ሓድሽ ብሉፅ ስረ ብምግዛእ እውን ብምሽላም ክትተባብዑ ትኽእል ኢኹም በዚ ድማ ናይ ግብረ ሕቡእ ትፍፅሙሉ መዓልቲ ንምንዋሕ ዝሕግዝን ብኡ ድማ ነቲ ግብረ ሕቡእ ሙሉእ ንሙሉእ ክተጥፍእዎ ዝሕግዘኩም ብሉፅ ሜላ እዩ እቲ ካሊእ ናብ ግብረ ሕቡእ ከእትወኩም ዝኽእል ፀገም ድማ ምስ በዓልቲ ቤትኩም ዘለኩም ፀገም ክኸውን ስለዝኽእል ምስ በዓልቲ ቤትኩም ዘለኩም ፀገም እውን ክትፈትሕዎ ኣለኩም ኣፍቃሪት ዘይብልኩም ድማ ኣፍቃሪት ብምሓዝ ናይ ግብረ ሕቡእ ልምዲ ክተጥፍእዎ ትኽእል ኢኹም እዚ ቅልል ዝበለ ክመስል ይኽእል እዩ ኮይኑ ግና ካብ ግብረ ሕቡእ ሴጋ ንምውፃእ ብጣዕሚ ብሉፅ ሜላ እዩ ስለዝኾነ ኣፍቃሪት ዘይብልኩም ኣብ ግብረ ሕቡእ ልምዲ ዘለኹም ደቂ ተባዕትዮ ኣፍቃሪት እንተትሕዙ ዝበለፀ ካብ ግብረ ሕቡእ ንኽትወፁ ዝሕግዘኩም ብሉፅ ሜላ እዩ
ደቂ ኣንስትዮ እውን ብተመሳሳሊ ኣፍቃሪ ዘይብልክን እንተኮይንክን ኣፍቃሪ እንተሒዝክን ካብ ግብረ ሕቡእ ልምዲ ንክትወፃእ ዝሕግዘክን ብሉፅ ሜላ እዩ። ካብዚ ብተወሳኺ ድማ ኣልኮል ምስታይኩም ናብ ግብረ ሕቡእ ንክትኣቱ ዝገብረኩም እንተኮይኑ ኣልኮል ምስታይ ሙሉእ ንሙሉእ ብምግዳፍ ካብ ግብረ ሕቡእ ክትርሕቁ ትኽእሉ ኢኹም። ስለዝኾነ ናብ ወልፊ ግብረ ሕቡእ ወይ ድማ ሴጋ ዘእትውኩም ኩሎም ምክንያታት ክተጥፍእዎም ኣለኩም። እዚ ድማ እቲ ካልኣይ ስቴፕ ክኸውን ኣለዎ። ኣብ መበል ሳልሳይ ንሪኦ ካብ ወልፊ ግብረ ሕቡእ ወይ ድማ ሴጋ ንምውፃእ ዝጠቕመኩም ሜላ ድማ ንዓርስኹም ቢዚ ምግባር እዩ። ሓደ ሰብ ስራሕ ክስእን እንተሎ ወይ ድማ ከፍ ክብል እንተሎ ዝተፈላለዩ ሕማቕ ነገራት ናብ ኣእምርኡ ይመፁ እዮም። ስለዝኾነ ንነብስኹም ቢዚ ብምግባር ካብ ወልፊ ግብረ ሕቡእ ንኽትርሕቁ ዝሕግዘኩም እዩ። ንኣብነት ስፖርት ምስራሕ ብሉፅ ሜላ እዩ። ስፖርቲ ንሰርሕ እንተኮይና ኣብ ውሽጥና ዘሎ ጭንቀት ወይ ድማ ቴንሽን ይጠፍእ እዩ። ብተወሳኺ ድማ ፖዚቲቭ ኣተሓሳስባ ኣብ ውሽጥና እንዳወሰኸ ይኸይድ እዩ። እዚ ድማ ናብ ግብረ ሕቡእ ንኸይንሰሓብ ይሕግዘና እዩ። ስለዝኾነ ንነብስኹም ብስፖርታዊ ምንቅስቃሳት ቢዚ ብምግባር ካብ ሕማቕ ወልፍታት ክትርሕቁ ዝሕግዘኩም ብሉፅ ሜላ እዩ። ካብዚ ብተወሳኺ ድማ ኣብ ገዛ ኮፍ ካብ ምባል ውፅእ ኢልኩም ንኔቸር ምርኣይን ምድናቕን ወክ ምግባር እውን ካብዚ ወልፊ ንክትወፁ ዝሕግዘኩም ብሉፅ ሜላ እዩ። ስለዝኾነ ካብዚ ዓይነት ሕማቕ ወልፊ ንክትወፁ ዝሕግዘኩም እቲ ሳልሳይ ሜላ ድማ ንነብስኹም ወይ ድማ ንዓርስኹም ቢዚ ብምግባር እዩ። ኣብ መበል ራብዓይ ንሪኦ ሜላ ድማ ክትድቅሱ እንተለኹም ጥራሕ ነብስኹም ዘይምድቃስ እዩ። ርጉድ ዝበለ ናይ ለይቲ ክዳን ምግባር ካብ ግብረ ሕቡእ ንክትርሕቁ ዝሕግዘኩም እዩ። ሓደ መፅናዕትታት እውን ደቂ ተባዕትዮ ብከብድኹም ንከይትድቅሱ፣ ደቂ ኣንስትዮ ድማ ብሕቆኽን እንተዘይትድቅሳ ይሕበር ይብሉ። ስለዝኾነ ብከምዚ ዓይነት መንገዲ ክትድቅሱ የብልኩምን። ብተወሳኺ ድማ ክትድቅሱ እንተለኹም ጥራሕ ነብስኹም ክትድቅሱ የብልኩምን። ርጉድ ዝበለ ናይ ለይቲ ክዳን ተትገብሩ ድማ ዝበለፀ ይምረፅ። ኣብ መበል ሓምሻይ ንሪኦ ካብ ወልፊ ግብረ ሕቡእ ንክትወፁ ዝሕግዘኩም ድማ ቅድሚ ሕዚ ኣብ ከምዚ ዓይነት ወልፊ ዝነበሩ ድሕሪ ግዜ ዝገደፍዎ ሰባት እንተረኺብኩም ምስኣቶም ኮሚኒኬት ብምግባር ልምዲ ምልውዋጥ ዝሓሸ ጥቕሚ ኣለዎ። ኣባና ብዙሕ ዝተለመደ ኣይኮነን፣ ከምዚ ዓይነት ግሩፕ እውን የለን። ኮይኑ ግና ኣብ ወፃኢ ዘለኹም ኣሕዋትና ነዚ ስቴፕ ክትጥቀምሉ ክሕብረልኩም ይደሊ። ብጣዕሚ ዝገርም ጥቕሚ ዘለዎ ኣገዳሲ ሓሳብ እዩ። ስለዝኾነ ኮሚኒኬት ምግባር ልምዲ ምልውዋጥ ብጣዕሚ ብሉፅ ጥቕሚ ዘለዎ ብሉፅ ሜላ እዩ። ኣብ መበል ሻድሻይ ንሪኦ ካብ ወልፊ ግብረ ሕቡእ ወይ ድማ ሴጋ ንክትወፁ ዝሕግዘኩም ሜላ ድማ እቲ ፀገም ሕልኽልኽ ዝበለን ኣብ ላዕሊ ዝገለፅክዎን ሜላታት ተጠቒምኩም ክትወፁ እንተዘይኽኢልኩም ድማ ከም ናይ መወዳእታ መማረፂ ገይረ ዘቕርበልኩም እንታይ እዩ? ናብ ሕክምና ምኻድ እዩ። ብፍላይ ምስ ናይ ፆታዊ ርክብ ፀገማት ናብ ዘማኽሩ ሕክምናታት ብምኻድ ምኽሪ ብምውሳድ ዝበለፀ ካብ ዝወልፊ ንክትወፁ ዝሕግዘኩም መማረፂ እዩ። ስለዝኾነ እተን ቅድም ኢለ ዝሓበርክወን ሜላታት ብምውካር ለውጢ እንተዘይርኢኹም እዚ ግድን ክትጥቀምዎ ዘለኩም መማረፂ እዩ። ኣብ መበል ሻውዓይን ናይ መወዳእታ ንሪኦ ካብ ወልፊ ግብረ ሕቡእ ወይ ድማ ሴጋ ንክትወፁ ዝሕግዘኩም ሜላ ድማ እዘን ኩለን ዝሓበርክወን ሜላታት እስካብ ዝሰርሓ ወይ ድማ ውፅኢቶም እስካብ ትሪኡ ግዜ ይወስዱ እዮም። ኣዋርሕ ወይ ድማ ዓመታት ክወስዱ ይኽእሉ እዮም። ስለዝኾነ ካብዚ ወልፊ ንምውፃእ ግዜ ክትህብዎ ኣለኩም። ነቲ ሓደ ሜላ ተጠቒምኩም ፌል እንተገይሩ ናብቲ ካሊእ ሜላ ብምኻድ ንሱ እውን ፌል እንተገይሩ ናብቶም ካልኦት ሜላታት ብምኻድ ግዜ ሂብኩም ክትምክሩ ኣለኩም። ናብ ከምዚ ዓይነት ወልፊ ዝኣተኹም ብነዊሕ ግዜታት ስለዝኾነ ካብ ከምዚ ዓይነት ወልፊ ንምውፃእ እውን ንውሕ ዝበለ ግዜ ክወስድ ይኽእል እዩ። ስለዝኾነ ዓቕላማት ኮይንኩም ግዜ ሂብኩም ነዘን ሜላታት ብምሙካር ካብ ዝወልፊ ንክትወፁ ክትምክሩ ኣለኩም። ብሓደ መዓልቲ ወይ ድማ ብሓደ ለይቲ ምንም ዓይነት ለውጢ ክመፅእ ኣይኽእልን። ስለዝኾነ ግብረ ሕቡእ ማለት ኣብ ኣእምሮኹም ኣብ ኣካልኩም ጉድኣት ከብፅሕ ዝኽእል ሕማቕ ወልፊ ምዃኑ ብምፍላጥ ብፍላይ ኮንፊደንስ ዘይብልኩም ሰባት ንክትኮኑ ብባዕልኩም ምንም ዓይነት ስራሕ ክትሰርሑ ዓቕሚ ዘይብልኩም ሰባት ንክትኮኑ ዝገብር ዝተሓላለኸ ጉድኣት ዘለዎ ሕማቕ ወልፊ ስለዝኾነ ነዘን ሜላታት ተጠቒምኩም ካብ ዝወልፊ ንክትወፁ ክሕብረልኩም ይደሊ።
ብፍላይ ድማ ኣብ ደቂ ተባዕትዮ ናብ ናይ ጾታዊ ርክብ ድኽመት ከእትወኩም ዝኽእል ሕማቕ ልምዲ እዩ። ቀልጢፍኩም ንኽትውድኡ ዝገብር መትለኹም ደው ንኸይብል ዝገብር ሕማቕ ልምዲ ስለ ዝኾነ ካብ ወልፊ ግብረ ሕቡእ ክትርሕቑ ግድን ክኸውን ኣለዎ። ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካዕን ከተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት በፂሑ ብዙሓት ኣብ ከምዚ ዓይነት ፀገም ዘለዎ ኣሕዋትና ትምህርቲ ንክወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ርእቶኹም ንቻነልና ንምዕባይ ስለ ዝሕግዘና ሓሳብ ርእቶኹም ብኮሜንት ትግለጹልና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቐኒየለይ።